በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ትርጉምን ተልእኾን ቤተ ክርስቲያን እንታይ ሓደ እቲ መሰረቱ ቀዳማይ ዝመጽ መብዛሕቱ ግዜ እቲ አቅላስያ ወይ ድማ ኤክሌሲያስ ዝበሃል ብናይ ግሪክ ቋንቋ ማለት እዩ። ካብኡ ቤተ ክርስቲያን ክንብል ከለና ድማ አካል ናይ ክርስቶስ ማለት እዩ። ኤፌሶን ሓደ ካብ 22 ክሳብ 23 እንታይ ይብለና ንብዘሎ ከዓ ኣብ ትሕቲ ኣጋሩ ኣግዝኦ ርእሲ ቤተ ክርስቲያን ገይሩ ከዓ ኣብ ልዕሊ ኩሉ ሸሞ ንሳ ኣካሉ እያ ናይቱን ኩሉ ብኩሉ ዝመልእ ምልአት ከዓ ይብል ማለት ካልእ ህይወትን እምነትን ድማ እያ ቤተ ክርስቲያን ማለት ለና ድማ ቤተ ክርስቲያን ማለት ድማ ልክ ኤምባሲ ናይ ሰማያዊ መንግስት ያ ማለት ኤምባሲ is the official building or mission of one country in another country ስለዚህ ናይ ሓንቲ ሃገር ወጋዓው ዝኾነ ህንጻ ወይ ድማ ሚሽን መልእኽቲ ወይ ተልእኾ ኣብ ናይ ሓንቲ ሃገር ኣብ ካልእ ሃገር ማለት ፖለቲካ እንታይ ማለት ጽቡቕ ፖለቲካ ማለት እቲ ጥንታዊ ቃሉ ናይ ግሪክ ኮይኑ ፖለቲካ ይዝብሎ ማለት እዩ ፖለቲካ ይብሎ ግሪክ እዩ ስለዚህ እዚ ድማ ሲቲስ አፌርስ ወይ ድማ ናይ ከተማታት ጉዳይ ኢሉ ዝትርጉሞ ማለት መንግስቲ ወይ ድማ ናይ ምሕዳር ናይ መንግስቲ ምሕዳራዊ ወይ ድማ መንግስታዊ ስነፍልጠት ኢሉ ይትርጉሞ ማለት እዩ ንህዝቢ ጉዳያት ብኸመይ ይሕዝዎ ዝብል ዘርኢ ማለት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውልዳን በጸጋ ናይ መንፈስ ቅዱስ መንፈሳውያን ተሰመኹም ክቡራት ህዝበ ክርስቲያን ተኸታተልቲ መንፈሳዊ ቻነል ምዕራፍ ቅዱሳን ከመይ ኣለኹም በብዘለኹሞ ጽቡቕ ክትህሉ ናይ ኩሉ ግዜ ትምኒትና እዩ። الشحراء مبار كم تخلق زي مدبات تفعالي زدالو لو ما عند ما أب مونغو بيت خريستيانين بوليتيكان زلو إنا حزنا مسنا زلنا سلازي نايز مدب زي لو ما عندي عدومنا كوين زلو دما حونا دياقون فيلموني مجمرتا ግን ናይዝ መደብ ወይ ድማ ናይ አሞንጎ ቤተ ክርስቲያን ፖለቲካን ዘሎ ፍድልይን መረዳእታን ከም መደብ استدالولو ምክንያት ምንታዩ ምናልባት ኩልና ከም እንፈልጦ ከም እንዕዘቦ ኣብ ቤተ ክርስቲያንና ኣብ ምእመናን ኣብ አገልገልቲ ካህናት ዲያቆናት ሓፈሻው ኩሉ ማዕረጋ ዘለና ህዝበ ክርስቲያን ንጹር ዝኾነ ርድኢት ክህልወና አሞንጎ ቤተ ክርስቲያንን ፖለቲካን ማይቲዩ ዕላማ ናይዝ መደብ ካህን ኮይኑ እንታይ ዕላምኡ ክህነት ብዛዕባ ክህነት ዝምልከት ምእመን ኮይኑ እንታይ ኢናቱ ስልጣን ክሳብ ምንታይ ኢናቱ ስልጣን ዝብልን ሓፈሻው ድማ ፖለቲካን ቤተ ክርስቲያንን ኣነጺርካ ምርዳእን ከምኡን ኣብ ዝተፈላለዩ መድረኻት ወይ ድማ ኣታኖስ ናይ ቤተ ክርስቲያን ክኸውን ይኽእል እዩ ጉባኤታት ናይ ቤተ ክርስቲያን حفشاوي بمراحتنا بيت كريستيان كون سبقت وانجيل أقلقلت مؤمنان زرب بيت كريستيان نوزحات مؤمنان نوزحات سبق كريستيان اللي بخاص برن أنفت نايتو قعزخانا كريستنا زدنا قرن كوينو سلزرقية نازخن من اللسينا نازلنا من البات نايم قوام نايم دقاف مدب زي كون انتايقن انتاي يكخون زرلوان كما يكخون زرلوان زبلي كساب مودة مدب ناختكاتو لنا بخبر نعدم دياقون حوي عدمي خبيركا ويدو علمنا خبيركا ناوز مدب متاخا بلبي يمسكنكا البات تمحا الفو سلامتا ويمجمرت لك عدلك بك شي بسم ابو المنفس قدس هذا املاك امين سلو كل ነገር مجمرتا እግዚአብሔር አምላክና ዝኸበረን ዝተመስገነን ይኹን امين እሺ ከምዚ ዲያቆን ሓውና كبلو تصنحت مدب رديت نمغبار ወይ ድማ ምእመናን ስለ ቤተ ክርስቲያኖም رديت نخلوم
ስለ ፖለቲካ ድማ ርድኢት ንኽሎም ወይ ድማ ፈላልዮም ንኽርእዎ እዩ ዝካየድ ዘሎ እቲ ትምህርቲ ማለት እዩ ብምህረት አምላኽ ድማ ካብ ኩሉ ወገንትነት ወፂና ወይ ድማ ካብ ኩሉ ንሓደ ምድጋፍ ንሓደ ተኣሽሞ ወፂና እቲ ናይ ቤተክርስቲያን ትምህርቲ ክንህብ እግዚአብሔር አምላኽ ብረድኤቱ ይሓግዘና ስለዚ እዚ ክብል ይደናና ጽቡቅ ዲያቆን ሓዊ ቃል ህይወት ይስማዓልና እሽሕራይ እምበር መቕጻል ባዕልና ዘደላናዮ ሕቶን ከምኡን ካብ ህዝሚ ካብ ተኸታተል ዝመፀና ሕቶን ኣሎ እዚ ማለት ኣብ ዝሓለፈ ግዜ ክሳብ ራብዓይ ክፋል ዝኸደ ፖለቲካን ቤተክርስቲያን ዝብሉን ቤተክርስቲያን ኢኻትካ ንስኻ ዘዳለኻዮ ትምህርቲ እውን ነይሩ ብዙሕ ሰብ እውን ካብኡ ሰሚዑ ሕቶ ዝሓተውን ኣሎ ከምኡ ድማ ነዚ መደብ እዚ ከነዳርኸሉና እውን ንኣባላትና ሕቶ ተሊኩም ኣብ መንጎ ቤተክርስቲያን ፖለቲካን ዝብሉን ካብ ህዝቢ ዝመፀና ሕቶውን ኣሎ እሞ ንዕኡ መብረኽ ነቢና እቲ ናይ ሎማዓንቲ መደብ ዘሎ እግዚአብሔር ክሳብ መወዳእታ ፀጉኡን ጥበብን ይዓድለና ናብቲ መደብና ክንቅፅል እሺ ሓራይ ዲያቆን ሓወይ መጀመርታትን ብቀዳማይቲ ሕቶና ክንጅምር ቀዳማይቲ ሕቶ ትርጉምን ተልእኾን ቤተክርስቲያን እንታይ እዩ እሺ ትርጉም ተልእኾን ቤተክርስቲያን ክንርኢ ተኾይና መጀመርታ ብትርጉም ክንጅምር ቤተክርስቲያን ዝብል ትርጉም ክንርኢ ከለና ወይ ቤተክርስቲያን እንታይ ትርጉሙ ዝብል ክንርኢ ተኾይና ካብ ብዙሕ ነገራት መሰረት ብምግባሪና ክንጅምር ሓደ እቲ መሰረቱ ቀዳማይ ዝመጽእ መብዛሕትኡ ግዜ እቲ አቅላስያ ወይ ድማ ኤክሌሲያስ ዝበሃል ብናይ ግሪክ ቋንቋ ማለት እዩ እሱ መሰረት ምግባሪ መብዛሕትኡ ግዜ ዝትርጎም ናይ ትርጉም ቤተክርስቲያን ንሱ ድማ አሰምብሊ ይብሎ ወይ ድማ እኩባት ንምባል እዩ ንሰማያዊ ዕላማ ብክርስቶሳዊ ዕላማ ንሓደ ሰማያዊ ዕላማ ብክርስቶሳዊ ዕላማ ዝተኣከቡ ምእመናን ዝገልጽ ማለት እዩ ስለዚ እዚ ኤክሌሲያ ክንብል ከለና እኩባት ምእመናን ንሰማያዊ ዕላማ ክርስቶስ መርህ ብምግባር ኣብ ክርስቶስ ምውካል ዝተኣከቡ ዝብል ትርጉም ይህብ ማለት እዩ ብዙሕ ትርጉም ዘለዎ ካብኡ ቀፂልና ህዝበ እግዚአብሔር ቤተክርስቲያን ማለት ህዝበ እግዚአብሔር እውን ስለዝውክል ስለዚ ንክርስቶስ ዝዕቡ ሰዓብቲ ክርስቶስ እውን ክርስቲያን ወይ ድማ ቤተክርስቲያን ኢልካውን ክትርጎም ይከኣል እዩ ካብኡ ቤተክርስቲያን ክንብል ከለና ድማ አካል ናይ ክርስቶስ ማለት እዩ ኤፌሶን 1 ካብ 22 ክሳብ 23 እንታይ ይብለና ንብዘሎ ከዓ ኣብ ትሕቲ ኣጋሩ ኣግዝኦ ርእሲ ቤተክርስቲያን ገይሩ ከዓ ኣብ ልዕሊ ኩሉ ሸሞ ንሳ ኣካሉ እያ ናይትን ኩሉ ብኩሉ ዝመልእ ምልአት ከዓ ይብል ማለት ስለዚ ኤፌሶን 1 ዘሎ ማለት እዩ ስለ ቤተክርስቲያን አካል ናይ ክርስቶስ ምዃና ይረዳአና ማለት ስለዚ ቤተክርስቲያን ክንብል ከለና አካል ናይ ክርስቶስ ዝብል ትርጉሙን ከም ዘለዎ ክንርኢ ንኽእል ኢና ቃል ህይወትን እምነትን ድማ እያ ቤተክርስቲያን ማለት እዩ ቤተክርስቲያን ማለት ህይወትን እምነትን ተባሂሉ ትርጉም ማለት እዩ እዚ መሰረት ጌርና ክንትርጉሞ ከለና ናይ ዮሐንስ አፈወርቅ መሰረት ጌርና ኢና ንትርጉሞ እንታይ ይብል ዮሐንስ አፈወርቅ ቤተክርስቲያን ማለት ሲ ናሕስን ወይ ድማ መንደቅን ዘይኮነሲ ተራ መንደቅን ተራ ናሕስን ማለት ዘይኮነ ቤተክርስቲያን ክትበሃል ኮላ ህይወትን እምነትን ማለት እዩ ብምባል ክንዮቲ ህንጻ ቤተክርስቲያን ማለት እምነትን ህይወትን ምዃኑ የነጽረና ማለት እዩ ካል ቤተክርስቲያን ማለት ብናይ ቅዱስ ቆጵርያኖስ ትርጉም ክሪኦ ከለና ድማ ቤተክርስቲያን አደ ዝብል ትርጉም ኣለዎ ማለት እዩ እንታይ ይብል ቅዱስ ቆጵርያኖስ ንቤተክርስቲያን አዲኡ ዘይገበረ ንእግዚአብሔር አቡኡ ክገብሮ ይክእልኒ ይብል ማለት ስለዚ ቤተክርስቲያን ማለት አደ ቤተክርስቲያን ማለት
ህይወትን እምነትን ማለት እዩ ቤተክርስቲያን ኤክሌሲያስ ምእመናን ዝተኣከቡ እኩባት ምእመናን ኣብ እግዚአብሔር ዝኣምኑ ወይ ድማ ብክርስቶሳዊ ዕላማ ንሰማያዊ ዕላማ ዝተኣከቡ ምእመናን ዝብል ትርጉም ኣሎ ካልእ ቤተክርስቲያን እዚ ሜታፎሪክ ወይ ድማ ምሳላዊ ክሪኣ ከለና ድማ ቤተክርስቲያን ማለት ድማ ልክ ኤምባሲ ናይ ሰማያዊ መንግስት ያ ማለት ከምቲ ኣብ ድኾነ ይኹን ሃገር ኣብ መብዛሕትኦን ሃገራት ሓንቲ ሃገር ናታ ኤምባሲ ዘለዋ ማለት ኣብ ካልእ ሃገር ልክ ቤተክርስቲያን ድማ ናይ ሰማያዊ መንግስቲ ኤምባሲ ያ ማለት ስለዚ እቲ መቦቆላ ኣብ ሰማያት እዩ እቲ ናታ ሚሽን ወይ ድማ ናታ አገልግሎት ተልእኾ ድማ ኣብ መሬት ስለ ዝኾነ ልክ ቤተክርስቲያን ኦፊሻል ልክ ኤምባሲ ማለት ኦፊሻል ቢልዲንግ ይብሎ ማለት እዩ ኦፊሻል ቢልዲንግ ማለት ወላ በእንግሊሽ ትርጉሙ ተሪእና ኤምባሲ ክንብል ከለና ኤምባሲ is the official building or mission of one country in another country ስለዚ ናይ ሓንቲ ሃገር ወጋዓዊ ዝኾነ ህንፃ ወይ ድማ ሚሽን መልእኽቲ ወይ ተልእኾ ኣብ ናይ ሓንቲ ሃገር ኣብ ካልእ ሃገር ማለት ስለዚ ናይ ሰማያዊ ተልእኾ ኣብ ምድራዊ ተልእኾ ትፍጽም ቤተክርስቲያን ስለ ዝኾነት ልክ ምሳሌያዊት ናይ ኤምባሲ ጌርካ ቤተክርስቲያን ናይ ሰማይ መንግስቲ ኤምባሲ ኣብ መሬት ኢልናውን ከነብላ ንኽእል ኢና መንፈሳዊት ኣደ ኢልና ርኢናያ ማለት ርኢናይና ስለዚ እዚኦም ካብቲ ብዙሕ ውሑድ ትርጓሜታት ናይ ቤተክርስቲያን እዚ ማለት እዩ ስለዚ ተኻልአይ ትሕቶ ተልእኾ ናይ ቤተክርስቲያን ትብልያ ማለት እዩ ናይ ቤተክርስቲያን ተልእኾ ብዙሕ እኳ እንተኾነ ግን ከም ፈቃድ ኣምላኽ ካብቲ ብዙሕ ገለ ክንጠቅስ ኢና ማለት እዩ ቀዳማይ ተልእኾ ናይ ቤተክርስቲያን ወንጌል ናብ ኩሉ ዓለም ምስፍሕፋሕ ማለት እዩ ሁሩዎ መሃሮ ኪዱ ናብ ሙሉ ዓለም ከይድኩም ወንጌል መሃሮ ከም ዝበሎ ቀዳማይ ዕላማ ወይ ድማ ተልእኾ ሚሽን ናይ ቤተክርስቲያን ወንጌል ምስፍሕፋሕ ናይ እግዚአብሔር አምላኽ ብስራት ወይ ናይ አምላኽ ብስራት ሰማያዊ ብስራት ንምእመናን ምስፍሕፋሕ ማለት ወይ ድማ ምንጋር ማለት እዩ ማርቆስ 16:15 ከም ዝብለና ማለት እዩ ካልእ ተልእኾ ናይ ቤተክርስቲያን ድማ ምስጢራት ቤተክርስቲያን ምፍጻም ማለት እዩ ከምቲ ማቴዎስ ዝብለና ፍቅዲ 28 ምዕራፍ 28 ዘሎ ብስም አብን ወልድን መንፈስ ቅዱስ እና አጥማኡኩም ስደቅ መዛምርተ ይግበሮም ይብል ማለት ስለዚ ምጥማቅ ምቁራብ እዚ ሁሉ ምስጢራት ምፍጻም ናይ ቤተክርስቲያን ተልእኾ እዩ እምነት ምዕቃብ ንድኻታትን ንዝሳቀዩን ዝተፈላለየ ብሕማም ክኸውን ይኽእል ብዝተፈላለየ ንድኻታት ምርዳእ ንጥቋዓት ንዝተፈላለየ ንኡስራት ምብጻሕ እዚ ሁሉ ተልእኾ ናይ ቤተክርስቲያን ማለት እዩ ሓምሻይ ድማ ንምእመናን ናብ ቅድስና ምምራሕ ዘለዓለማዊ ህይወት ንኽወርሱ ምግባር ማለት እዩ ስለዚ እዚኦም ተልእኾታት ናይ ቤተክርስቲያን እዩ ክንብል ንኽእል ቅዱስ አጎስጢኖስ ናይ ሂፖ እንታይ ይብል ነዚ ተልእኾ ናይ ቤተክርስቲያን ገልጽ ከሎ ተልእኾ ናይ ቤተክርስቲያን ኣብ መሬት ስልጣን ወይ ድማ ሓይሊ ወይ ድማ ፕራይድ ከምዚ ሓበን ንምስራሕ ወይ ንምፍጣር ዘይኮነ ተልእኾ ናይ ቤተክርስቲያን ነፍሳት ናብ ክርስቶስ ምዕዳም ወይ ነፍሳት ናብ ክርስቶስ ምምጻእ እዩ መንግስቲ አምላኽ ድማ ምስፋሕ ይብል ማለት ስለዚ ዕላማ ናይ ቤተክርስቲያን መንግስቲ አምላኽ ምስፋሕ ነፍሳት ናብ ክርስቶስ ምምጻእ ይምር ካልእ ስጋዊ ወይ ድማ ምድራዊ ዕላማ ሓይሊ ንምግባር ኣብ ዓለም ወይ ምድራዊ ዝኾነ ዕላማ የብላን ዕላማ ናይ ቤተክርስቲያን ብሓጺሩ ሰማያዊ ትርጉሙ ከኣነ ዝኽንብሎ ጸናሕና ጽቡቕ ዲያቆን ሆይ ቃል ህይወት ተስማዓልና ጽቡቕ መግለጺ ንጹር ዝኾነ ማለት እዩ ነዘይ ምድጋም ናብ ተኻልኣይ ሕቶና ክንቅጽል ልክዕ ናይ ቤተክርስቲያን ተልእኾን ናይ ቤተክርስቲያን ትርጉምን ተልእኾን ክንርኢ ጽናሕና እቲ ካልኣይ ሕቶና ድማ ፖለቲካ እንታይ ማለት እዩ ናይ ፖለቲካ ትርጉም
ካብ ቃሉ ጀሚርካ ሳብትናቱ አካይዳ እንታይ ማለት እዩ? እሺ ጽቡቅ ፖለቲካ ማለት እቲ ጥንታዊ ቃሉ ናይ ግሪክ ኮይኑ ፖለቲካ ይዝብሎ ማለት እዩ። ፖለቲካ ይብሎ ግሪክ እዩ። ስለዚ እዚ ድማ ሲቲስ አፌርስ ወይ ድማ ናይ ከተማታት ጉዳይ ኢሉ ዝትርጉሞ ማለት እዩ። ፖለቲካ ክብል ከሎ ናይ ከተማታት ጉዳይ ኢሉ ዝትርጉሞ ማለት እዩ። እዚ ቤዚካል ወይ ድማ መሰረታዊ ትርጉሙ ማለት እዩ። ወይ ድማ መባእታዊ ትርጉሙ ክንብሎ ንኽእል። ካብኡ ቀፂሉ ዘሎ ድማ ሰፊሕ ትርጉም ናይ ፖለቲካ ክንርኢና ማለት እዩ። ሰፊሕ ትርጉም ናይ ፖለቲካ ክንርኢ ከለና ድማ the science of government ይብሎ ማለት ስነ ፍልጠት ናይ ሓደ መንግስቲ ወይ ድማ ናይ ምሕዳር ናይ መንግስቲ ምሕዳራዊ ወይ ድማ መንግስታዊ ስነ ፍልጠት ኢሉ ትርጉሞ ማለት እዩ። እዚ ድማ ፖለቲካ ብዛዕባ መሪሕነት ወይ መራሕቲ ወይ ትካላት ንህዝቢ ጉዳያት ብኸመይ ይሕዝዎ ዝብል ዘርኢ ማለት ስለዚ መራሕቲ ወይ ድማ ትካላት ናይ ህዝቢ ጉዳያት ብኸመይ ይሕዝዎ ዘጽንዕ ማለት እዚ ስነ ፍልጠት ናይ መንግስቲ ወይ ድማ እዚ ፖለቲካል ሳይንስ ተባሂሉ ዘብል ማለት እዩ። ካልእ ጽልዋን ስልጣን ምቅላስ ማለት እዩ። ስለዚ ጽልዋ ንጽልዋን ንስልጣንን ምቅላስ ማለት ኢንፍሉዌንስ ገብር ንስልጣን ንሓይሊ ምቅላስ ዝብል ትርጉም ኣሎ። እዚ ድማ ውልቀ ሰባት ወይ ድማ እኩባት ሰባት ውድባት ክኾኑ ይኽእሉ ብኸመይ ንሕግታት ፖሊሲታት መሪሕነት ቅርጽ የትሕዝዎ ኣብዚ ድማ የብሉ ማለት እዩ ይዛተዩ። ስለዚ ጽልዋን ስልጣንን ምቅላስ ወይ ድማ ስትራግል ንምግባር ዝግበር ትርጉም ክህልዎ ይኽእል ማለት እዩ ፖለቲካ። ካልእ ሓበራዊ ውሳነ ወይ ድማ ናይ ምግባር መስርሕ ክንብሎ ንኽእል ማለት ስለዚ ሓበራዊ ውሳነ እዩ። ሓበራዊ ውሳነ ፖለቲካ ተባሂሉ ይጽዋዕ እዩ። ናይ ምግባር መስርሕ ከመይ ጌርካ ነቲ ዝተወሰነ ሓበራዊ ውሳነ ከመይ ጌርካ ኣብ ተግባር ተውዕሎ ዝብል እዝን ርእሱ ሰፊሕ ካብቲ ሓደ ካብቶም ሰፊሕ ትርጉም ናይ ፖለቲካ ንሪኤሉ ማለት ስለዚ ማሕበረኮማት ብኸመይ ጸገማተን ይፈትሓ ንሓበራዊ ጽቡቕ ዝኾነ ገዛእ ርእሰን ከመይ ገረን የዋህዳ ስለዚ ኣብ ማሕበረኮማት ጸገም ኩሉ ይኽእል። ስለዚ ነዚ ከመይ ገረን ይፈትሓ ነቲ ሓበራዊ ጽቡቕ ነገር ወይ ዝጠቕመን ነገር ድማ ከመይ ገረን የምጽኦ ወይ ጥቀማሉ ኣብ ዝኽርአ ከሎ ድማ እቲ ፖለቲካ ትርጉሙ እዚ ክንገልጾ ጸናሕና ትርጉም ይህበና ማለት እዩ። ጽቡቕ ቀሪበ ስማዓልና ሓፈሻዊ እቲ ፖለቲካ ዝብል ብዕምቆት እኳ ወላ እንተዘርአናዮ እቲ ናቱ ብዙሕ ጽልዋሃትን ጎድናትን ድሒርና ክንርኢና ነገር ግን በቲ ዝገለጽካዮ ፖለቲካ ማለት ንህዝቢ ወይ ድማ ንማሕበረሰብ ንመሪሕነትን ንስልጣንን ዘገልግል ዓይነት ሞያ እዩ ይወሃበና ጸኒሕ ማለት እዩ። ካብዚ ቀፂልና ናይ ቤተክርስትያንን ናይ ኣብ መንጎ ቤተክርስትያንን ኣብ መንጎ ፖለቲካን ዘሎ ትርጉም ኢና ክንርኢ ጸኒሕና ማለት እዩ። ካብዚ መቐጻል ዲያቆን ሓወይ ትርጉሙ ካብ ረኣናዮ ኣብ መንጎ ክርስትናን ኣብ መንጎ ፖለቲካን ዘሎ ፍልልይ በዚ ኣቐዲምና ዝረኣናዮ መንፅር እንታይ ፍልልዩ ናይ ኣብ መንጎ ቤተክርስትያንን ኣብ መንጎ ፖለቲካን እንታይ ዓይነት ፍልልይ እዩ ዘሎ? እሺ ኣቐዲምና ክንሪኦ ጸኒሕና ኢና ማለት ተልእኾ ናይ ቤተክርስትያን ርኢና ኢና። ቤተክርስትያን ማለት ድማ እንታይ ማለት እዩ ኢልና ርኢና። ድሕሪኡ ድማ ፖለቲካ ማለት እንታይ ማለት ይርኢና ማለት እዩ። ስለዚ ንዕኡ ንምስፋሕ ማለት እዩ ሕጂ ዝኽየድ እምበር እቲ ዘሎ ፍልልያት ፍሉጥ እዩ ኣብ መንጎስ ሓደ ዓብ ፍልልይ ከም ዘሎ ማለት እዩ። ሓደ ካብኣቶም ብዙሓት ክንጠቅስ ንኽእል ኢና። ሓደ ካብቲ መጀመርታ ዝመጽእ ክበርህ ዘሎ ክርስትና ክንብል ከለና ሰማያዊ ተልእኾ ዘለዎ እዩ። ክርስትና ዝኾነ ይኹን ምድራዊ ተልእኾ የብሉን ሰማያዊ ተልእኾ እዩ። ፖለቲካ ድማ ምድራዊ ተልእኾ እዩ ማለት ፖለቲካ ወይ ፖለቲካ ብዛዕባ መንግስቲ ሰማያት ከመይ ጌርካ ትወርስ ወይ እውን ከመይ ጌረን ነፍሳት ይድሕና ድኾነ ይኹን ዘተ ወይ ድማ ድኾነ ይኹን ዝዝረበሉ ጉዳይ ኣይኮነን ማለት እዩ። ፖለቲካ ከመይ ጌርካ ኣብ ምድራዊ ምሕዳር ናይ
ናይ ውልቀ ሰባት ፀገም ክኸውን ይኽእል ናይ እኩባት ሰባት ፀገም ክኸውን ይኽእል ከመይ ጌርካ ትፈትሖ ከመይ ጌርካ ብዛዕባ ሪሶርስ ብዛዕባ ሃብትታት ናይ መሬት ብዛዕባ ዝተፈላለዩ ምድራዊ ነገር ከመይ ጌርካ ኣብዛ ዓለም ፅቡቅ ትነብር ከመይ ጌርካ ተማሓዲርካ ብሰላም ትኸይድ ዝብል ኣካይዳ ዳምበር ዝኾነ ድሕሪ ሞት ዘሎ መንፈሳዊ ሰማያዊ ዝኾነ ዕላማ የብሉን ማለት ስለዚ ሰማያውን ምድራውን ዕላማ ዝሓዝዮም ክልቲኦም ዝተፈላለዩ ተልእኾ ዝተፈላለዩ ዕላማ ዘለዎም እዮም ማለት እዩ ካልእ ክርስትና ኣብ ነፍሳት ኣተኪሩ እዩ ወይ ድማ ኣብ ናይ ምድሓን ነፍሳት ኣተኪሩ እዩ ዝዛረብ ወይ ድማ ዝምህር ማለት እዩ ፖለቲካ ግና ብዛዕባ ህዝቢ ብዛዕባ ምድራዊ ብዛዕባ ስጋ እዩ ብዛዕባ ብስጋና ንረኽቦም ፀገማት ክፈትሓልና ብዛዕባ ከመይ ጌርና ጥዑም ነብር ከመይ ጌርና ፅቡቅ ነብር ነዚ መፍትሒታት ኣብ ሕብረተሰብ ወይ ድማ ማሕበረሰብ ዘጋጥሙ ፀገማት ከመይ ጌርካ ትፈትሖም ነዚኦም እዩ መብዛሕትኡ ግዜ ዝድህስስ ማለት እዩ ስለዚ ብዛዕባ ናይ ነፍሳት ምድሓን ዘይኮነ ብዛዕባ ስጋዊ ዝኾነ ምቾት ወይ ስጋዊ ዝኾነ ናብራ ከመይ ጌርካ ትነብር ብዛዕባ ምድራዊ ዝኾነ ሓሳብ ዝሓዘ እዩ ካልእ ክርስትና እንተሪእና ብፍቕሪ ብለውሃት ነፍስኻ ኣብ ክንዲ ብጻይካ ዝብል ብዙሕ ነገር ኮታ ብሕድገት ብዝብል ነገራት ዝተመልአ እዩ ማለት እዩ ሕድገት ፍቕሪ ዝብሉ ነገራት ኣብ ክርስትና ኣለዉ ማለት እዩ ኣብ ፖለቲካ ግና እንታይ እዩ ዘሎ ሕጊ ፖሊሲ ዝብሉ ቃላት እዮም መብዛሕትኡ ግዜ ትረኽቦም ማለት ሓይሊ ዝብሉ ማለት እዩ ክርስትና ብፍቕሪ ክብል ከሎ ወላ ፀላእትኩም ኣፍቅሩ ክብል ከሎ ኣብ ፖለቲካ ፀላእትኩም ኣፍቅሩ ይኮነ ንዘፍቅረካ ክትፍቅር ንፀላእካ ክትፀልእ ምሳማዓካ ትሰማዕ ንዘይሰማዓካ ድማ ይሰማዕን ዝብል ካልእ ናይ ህይወት መምርሒ ወይ ድማ ምድራዊ መንገዲ ኢና ክንብሎ ንኽእል ማለት እዩ ካልእ ክርስትና ንሰማያዊ ደስታ ፖለቲካ ድማ ንምድራዊ ደስታ ግለፅ ፀኒሑ ማለት እዩ ከመይ ጌርና ኣብ ሰማይ ደስታ ወይ ድማ ሓጎስ ንረክብ እዩ ክርስትና ዕላማ ገይሩ ዝሰርሕ ማለት እዩ ኣብዚ መሬት ክፀበካ ኣብዚ መሬት ሽግር መከራ ክትረክብ ኣብ ሰማይ ድማ ክርህወካ እዩ እቲ ዕላማ ናይ ክርስትና ናይ ፖለቲካ ግና ኣብዚኣ ዘለኻ ከመይ ጌርካ ጥዑም ህይወት ነብር ዝተረጋገአ ህይወት ነብር ብዛዕባ ድሕሪ ሞት ዘሎ ኣይውስእን እዩ ማለት ኣይነግርን እዩ ካልእ ጸሎት ኢልና ፍቕሪ ኢልና ሕድገት ኢልና ናይ ክርስትና ማለት እዩ ኣብ ፖለቲካ ግና ፖሊሲ ምርጫ ስልጣን ዝብሉ ቃላት ኢና ንረኽቦም ክርስትና ዘለዓለማዊ ዘይቅየር እዩ ማለት እዩ ዘለዓለማዊ ካብ ጥንቲ ዝነበረ ዘሎን ዝነብርን እዩ ፖለቲካ ግና ሎሚ ሎ ጽባሕ የለን ይቀያየር እዩ ማለት እዩ ሽፍት ይገብር ሎም ምስ ሓደ ይጸንሕ ካልእ ተኣሽሚ ይብል ትማሊ ካልእ ፖለቲካ ሎም ካልእ ዓይነት መንገዲ ፖለቲካ እንዳተቀያየረት ስነ ሓሳባት እዩ ዝኸይድ ማለት እዩ ምድራዊ ስለ ዝኾነ ዓለምን ምድርን ድማ ኣብዚ ዓለምን ኩሉኡ ዘሎን ሓላፊ እዩ ክርስትና ግና ዘለዓለም ዝነብር ትምህርተ ክርስቶስ እዩ ማለት ወይ ድማ እምነት ናይ ክርስቶስ እዩ ስለዚ ዝፍልልያት ኣለዎ ብውሑዱ ካብቲ ብዙሕ ማለት እዩ ጽቡቕ ቃል ይስማዓልና ክሳብ ሕጂ ክንሪኦ ፀናሕና መንጎ ቤተክርስትያንን ፖለቲካን ዘሎ ፍልልይ ሓፈሻውኻ ትርጉም ወይ ድማ እንታይ ማለት ምዃኑ ፖለቲካ ኢና ክንሪኦ ፀኒሕና ከምኡ ናብ መንጎ ፖለቲካን ትርጉም ካብ ረኣና ትፍልልይ እውን መንጎ ፖለቲካን ኣብ መንጎ ክርስትና ወይ ድማ ቤተክርስትያን ዘሎ ክንሪኦ ፀኒሕና እዚ ካብ ረኣና ናብቲ ኣብ መንጎ ካህናትን ምእመናንን ዘሎ ፍልልይ ናይ ስራሕ ናይ ስልጣን ናይ ማዕረግ እዚ ኸ ብኸመይ ክንሪኦ ንኽእል እሺ ጽቡቕ ምእመናንን ካህናት ኣገልገልትን ኩላቶም ኣካላት ናይ ክርስቶስ እኳ እንተኾኑ ኩላቶም ብክርስቶስ ዝኣምኑ እኳ እንተኾኑ በቲ ዘለዎም ናይ ስራሕ ይኹን ናይ ማዕረግ ይኹን ኣገልግሎት ግና ይፈላለዩ ማለት እዩ ምእመናን ብክርስቶስ ዝኣምኑ ኢልና ዝተጠምቁ ኢልና ክንገልጾም ንኽእል ማለት እዩ ካህናት ግና
بفولي نأجلجلوس تسوعن استمهرون كمرحون كمهرون دما سلطان زلهم نمنفساوي دليت ناي مؤمنان زما زفصمو ወይ ድማ አፈጸምተ አካላት እዮም ማለት ወይ ድማ አፈጸምተ አካላት እዮም ጥምቀት ክኸውን ይኽእል ቅዱስ ቁርባን ክኸውን ይኽእል ምስጢራት ዝፍጽሙሎም ካህናት እዮም ክምህሩ ስልጣን ዘለዎም ሰበ ስልጣን እዮም ማለት እዩ ስለዚህ ብፉሉይ ድማ ናይ እግዚአብሔር አገልገልቲ እዮም ማለት ኩላትና ናይ እግዚአብሔር አገልገልቲ ኳተኮና ንሶ ካህናት ግና ብፉሉይ ናይ እግዚአብሔር አገልገልቲዮም ማለት እዩ ብፍላይ ኣብዚ ሙርኩስ ጌርና ክንረኸልና ኣብዚ ዘህልቁ ፍልሊ ናይ ካህናትን ናይ ምእመናንን ጽቡቅ ጌርዩ ዝገልጸልና ማለት እዩ እንታይ ይብል ኣብ ዘህልቁ ምዕራፍ 1 ማለት እዩ ሙሴን አሮን ድማ ነዚ በብስሞም ተጸውዑ ሰባት ወሲዶም በታ ቀዳመይቲ መዓልቲ ካልኣይ ወርሕ ንብዘሎ ህዝቢ አከብዎ ካብ ወዲ 20 ዓመት ንላዕሊ ዘሎ በብዓልየቶምን በብማይ ቤቶምን በብሓደ በብስሞም ተቆፂሮም ተጻሕፉ ይብል ማለት እዩ ስለዚ ደቂ እስራኤል ቆፀራ ኣብ ዝግበረሎም ወይ ድማ ዝቁፀሩሉ ኣብ ዝነበሩ ግዜ ነቶም 11 ዝኾኑ ነገድ ናይ እስራኤል ካብ ወዲ 20 ዓመት ከም ዝቆፀርዎም ይነግረና ማለት እዩ ስለዚ ብጀካ ቶም መበል 12 ነገድ ለዊ ዘለዎ ማለት ስለዚ ካብ ወዲ 20 ዓመት ክቆፅርዎም ከለው እዚ ትርጉም ኣለዎ ማለት እዩ ወዲ 20 ዓመት ጀሚሮም ክቆፅርዎም ከለው ንኹይናት ድልዋት ዝኾኑ ክከላኸሉ ዝኽእሉ ንዓዶም ክከላኸሉ ዝኽእሉ ፈልዮም እዮም ቆፂሮም ማለት እዩ እዚ ዘርኤና ድማ ምእመናን ንብውትድርና ይኹን ንሃገር ምክልኻል ይኹን አበርክቶ ክገብሩ ከም ዝኽእሉ ኣብ ናይ ሌዋውያን ተርኢና ቆፅርዎም ከለው ግና እንታይ ይብል እግዚአብሔር ድማ ንሙሴ ከምዚ ኢሉ ተዛረቦ እግዚአብሔር ድማ ንሙሴ ኣብ በረኻ ሲና እንደቅለዊ በብቤቶምን በብዓልየቶምን ፍቆዶም ካብ ወዲ ወርሕ ንላዕሊ ዘሎ ኩሉ ተባዕታይ ፍቆዶም ይብል ስለዚ ካብ ወዲ ወርሒ ሌዋውያን ዝተፈቅዱ ካብ ወዲ ወርሒ ማለት ወዲ ወርሒ ክዋጋ ኣይክእልኒ ክሳብ 20 ዓመት ዘሎ ደቂ 10 ድዮም 7 ዓመት ድማ ክዋጋ ኣይክእልኒ ማለት ስለዚ ካህናት ንፉሉይ አገልግሎት ናይ አምላኽ ጥራይ ዝተበሉ እዮም ማለት እዩ እግዚአብሔር ድማ ንሙሴ ከምዚ ስዕቢሉ ተዛረቦ ኣብ ክንዲ ኩሉ በኩር ደቂ እስራኤል ሌዋውያን ኣብ ክንዲ ማል ደቂ እስራኤልን ከዓ ማለውን ንኣይ ፍለየለይ ሌዋውያን ናተ ይኹኑ ይብል ማለት ስለዚ ብፉሉይ ሌዋውያን ወይ ድማ ካህናት ናይ እግዚአብሔር እዮም ማለት እዩ እግዚአብሔር ዝተፈልዩ ንእግዚአብሔር አምላኽ ዝተሓርዩ እዮም ማለት ስለዚ አይንተ እግዚአብሔር ካህናት ንብልና ማለት እዩ ናይ እግዚአብሔር ይዕንትዮም ማለት እዩ ካብ ምእመናን ዝፈልዮም እዝሎ ማለት እዩ ኣብቲ አበርክቶኦም እቲ አነባብሮኦም ከም ማለት ርስቲ ኣይማቆሉን እዮም እቶም ካልኦት ግና ርስቲ ይማቆሉ እዮም ማለት እዩ ርስቶም ናይ ሌዋውያን ርስቶም ናይ ካህናት እግዚአብሔር ስለዝኾነ ማለት እዩ ምእመናን አስራት በኩራት የውጽኡ ንእግዚአብሔር ሂቦ ካህናት ድማ ናይ እግዚአብሔር ስለዝኾነ ናይ እግዚአብሔር ስለዝኾኑ እቲ ዝወጽ አስራት በኩራት ድማ ካብኡ ንሳቶም ይወስዱ ማለት እዩ ስለዚ እዚ ፍልሊ ኣለዎም ምእመናን ንውግእ ክወጽኡ ይኽእሉ እዮም ካህናት ግና ንውግእ ኣይወጽን እዮም ማለት እዩ ካልእ እንደቅለዊ በይኖም ቁጽሮም ዘህልቁ 3:15 በይኖም ቁጽሮም ዝበሎ ካህናት ቁጽሮም ምስ ፖለቲከኛታት ኣይኮነን ምስ ደቂ ዓዶም ኣይኮነን ምስ ዓሌቶም ምስ ድኾነ ኣይኮነን ማለት እዩ ካህናት ቁጽሮም ምስ በይኖም እዮም ንእግዚአብሔር አምላኽ ዝተፈልዮም ካልኦት ግና ኣብ ዝተፈላለየ ጉዳያት ከኣቱ ይኽእሉ እዮም ኣብ ፖለቲካ ይኹን ኣብ ካልእ ከኣቱ ይኽእሉ እዮም ካብ ካህናት ወጻኢ ስለዚ ብፍላይ ተኣርስቲ ሒዝና ዘለና ቤተክርስትያንን ፖለቲካን ዝብል ስለዝኾነ ምስኡ ኣተሓሒዝና ንኸነብሎ ማለት እዩ እዚ መስልቲ ውሕዱ ፍልልያቶም ማለት እዩ